ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ መንግስቲ ኣሜሪካ ኤርትራ ኣብ ዝርዝር ናጽነት ሃይማኖት ዝግህሳ ሃገራት ምእታው፣ ሕብረት ኤውሮጳ ንገሃስቲ ሰብኣዊ መሰላት ብዝምልከት ንመጀመርታ ግዜ ኣውጺእዎ ዘሎ ሓድሽ ሕጊ፣ ሓላፊ ውድብ ሕቡራት ሃገራት ምስ ዶክተር ኣቢ ኣሕመድ ዝገበሮ ዝርርብ፣ ሕብረት ኤውሮጳ ብጉዳይ ትግራይ ዘውጽኦ ሓድሽ መግለጺ፣ ሱዳናውያን ኣብ ገዳርፍ ንስደተኛታት ዝገብርዎ ዘለዉ ፍሉይ ሓገዝን ካልእን ዝድህስስ ዜናታትን ትንተናታትን ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሕቡራት መንግስታት ኣሜሪካ ንኤርትራ ኣብ ዝርዝር እተን ናጽነት ናይ እምነት ዘይብለን ሃገራት የእትያታ። ነዚ ኣመልኪቱ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ዝኾነ ማይክ ፖምፒዮ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ገይሩ ዘርጊሕዎ ኣብ ዘሎ ጽሑፍ፣ ሎሚ ሕቡራት መንግስታት ኣሜሪካ ንቡርማ፣ ቻይና፣ ኤርትራ፣ ኢራን፣ ናይጄርያ፣ ሰሜን ኮርያ፣ ፓኪስታን፣ ስዑዲ ዓረብ፣ ታጃኪስታን፣ ቱርኮሜኒስታንን ብመሰረት ዓለማዊ ሕጊ ናይ እምነት ናጽነት 1998 ስርዓታዊ ቀጻሊ ዘስካሕክሕ ግህሰት ናይ እምነት ናጽነት ዘለወን ሃገራት እየን ኢላ ጠቒሳተን ከም ዘላ ብምግላጽ እዩ። ሕቡራት መንግስታት ኣሜሪካ ኣብ ናይ እምነት ናጽነት ዘይቅየር መብጽዓ ከም ዘለዋ እዩ ገሊጹ። ካብዚ ቀጺሉ እቲ ሚኒስተር ዝኾነት ሃገር ብሰንኪ እምነቶም ንሰባት ክትቀጽዕ ክፍቀድ ከም ዘይብሉን ድሕሪ ምግላጽ፣ እዚ ሕጂ ዓመታዊ ዝወጽእ ምጥቃስ ናይ ሃገራት ከኣ ናጽነት ናይ እምነት ክጥቃዕ እንከሎ ግብረ መልሲ ክንህብ ምዃንና እዩ ዘርኢ ብምባል እዩ ሃገሩ ናይ እምነት ናጽነት ክጠሓስ ከም ዘይተፍቅድ እዩ ኣመልኪቱ ዘሎ። ብመሰረት ሕግታት ሕቡራት መንግስታት ኣሜሪካ፣ ዝኾነት ኣብዚ ጸሊም ሊስታ እትኣቱ ሃገር፣ ማለት ኣብ ዝርዝር ገሃስቲ መሰላት እምነት እትኣቱ ሃገር፣ እንድሕር ምምሕያሽ ዘይገይራ ብሕቡራት መንግስታት ኣሜሪካ እገዳ ክግበረላ፣ ከምኡ ድማ ካብ ኣሜሪካ ሓገዝ ትረክብ እንድሕር ነይራ፣ እቲ ሓገዝ ክትስእኖ ከም እትኽእል እዩ ዝፍለጥ። ኣብዚ ዝርዝር ከኣ ኤርትራ ተጠቒሳ ዘላ ብምዃና፣ እንድሕር ኣብ ናይ እምነት መሰላት ምምሕያሽ ዘይገይራ፣ ኤርትራ ሓደጋ ናይ እገዳ እዩ ዘንጸላልዋ ዘሎ። ከም ዝፍለጥ፣ ኤርትራ ኣብዚ ዝሓለፈ ቀረባ መዓልታት ካብ 5 ክሳብ 26 ዓመታት ብሰንኪ እምነቶም ተኣሲሮም ዝነበሩ ናይ የህዋ መሰኻኽር ካብ ቤት ማእሰርቲ ዘውጸት ኮይና፣ ክሳብ ሕጂ ግና 24 ናይ የህዋ መሰኻኽር ዝርከብዎም ብዙሓት ብሰንኪ እምነቶም ኣብ ቤት ማሕዩር ከም ዝርከቡ እዩ ዝግለጽ። ከም ዝፍለጥ፣ ሚኒስተር ወጻኢ ጉዳያት ኣሜሪካ ዝኾነ ማይክ ፖምፒዮ ዝሓለፈ ሰኑይ ኣብ ዋሽንግቶን ኣብ ሓደ ናይ ድራር እንግዶት ኣብ ዝሃቦ መግለጺ፣ ኣሜሪካ እቲ ቀዳማይ ናጽነታ ናይ እምነት ናጽነት እዩ ብምባል፣ ሃገሩ ነዚ ናጽነት ኣብ ውሽጢ ዓዳ ጥራይ ዘይኮነ ኣብ ወጻኢ እውን ክሕሎ ክትጽዕር ምዃና ብምግላጽ እዩ ኣሜሪካ መሰላት ናይ እምነት እንዳተጋህሰ ስቕ ኢላ ከም ዘይትርኢ እዩ ገሊጹ ዝነበረ። እዚ ከምዚ ኢሉ እንከሎ ድማ፣ ሕብረት ኤውሮጳ ንግህሰት ሰብኣዊ መሰላት ብዝምልከት ሓድሽ ሕጊ ኣጽዲቑ ኣሎ። እዚ ሕጂ ብሽም እቲ ኣብ ሩስያ ተቓዋሚ ተባሂሉ ኣብ ቤት ማሕዩር ህይወቱ ዝሰኣነ ማግኒትስከይ ዝበሃል ሩስያዊ ማግኒትስከይ ሕጊ ዝብል ተጸዊዑ ዘሎ ሕጊ፣ ሕብረት ኤውሮጳ ንመጀመርታ ግዜ እዩ ብምሉእ ድምጺ ናይ 27 ሃገራት እቲ ውድብ ኣጽዲቕዎ ዝርከብ። እዚ ሕጂ ጸዲቑ ዘሎ ሕጊ ተጠቂሙ ከኣ ሕብረት ኤውሮጳ ብደረጃ ሃገራት ጥራይ ዘይኮነ ብውልቂ እውን ኣብ ግህሰት ሰብኣዊ መሰላት ኢድ ዘለዎም ተራ ውልቀ ሰባት ይኹኑ ሰብ መዚ ሃገራት ንብረቶም ከምኡ ድማ ኣብ ባንኪ ዘቐመጥዎ ገንዘቦም ከደስክል ካብ ናብ ከይጓዓዓዙ እገዳ ክግበረሎም እዩ። ከም ዝፍለጥ፣ እዚ ከምዚ ዓይነት ሕጊ ሕቡራት መንግስታት ኣሜሪካ ካብ ግዜ ኦባማ ጀሚሩ ዝጸንሓ ኮይኑ፣ እታ ሃገር ከኣ ክሳብ መራሕቲ ሃገራት ክትእግድ እዩ ዓቕሚ ዝነበራ። ሕብረት ኤውሮጳ ግና ክሳብ ሕጂ ኣብ መንግስታት ናይ ዝተፈላለዩ ሃገራት ዝሰርሑ ዲፕሎማሰኛታት ይኹኑ ሰብ መዚ ከምዚ ገይሩ ክእግድ ሕጊ ዘይጸንሖ ኮይኑ፣ ሃገር ሆላንድ ግና እቲ ሕብረት ከምቲ ናይ ኣሜሪካ ንሱ እውን ናቱ ኣብ ግህሰት ሰብኣዊ መሰላት ኢድ ዘለዎም ተራ ይኹኑ ላዕለዎት ሰበ ስልጣን ሃገራት ዝቐጽዓሉ ሕጊ ከጽድቕ ድሕሪ እቲ ኣብ ሃገራት ዘተኣታተወቶ ሓድሽ ሕጊ ሓሳብ ኣቕሪባ እያ ጸኒሓ። ኣብ ሕብረት ኤውሮጳ ዝርከባ 27 ሃገራት ከኣ ነቲ ሕጊ ብምሉእ ድምጺ ብምጽዳቐን እቲ ሕብረት ድሕሪ ሕጂ ከምቲ ኣቐዲሙ ዝተጠቕሰ ሃገራት ጥራይ ዘይኮነ ብደረጃ ውልቀ ሰባት እውን ገንዘቦም ንብረቶምን ደስኪሉ ክሳብ ካብ ናብ ናይ ምጋሽ እገዳ ክገብር እዩ ዘኽእሎ። ከም ዝፍለጥ፣ እተን ኣባላት ቤት ምኽሪ ኖርዲክ ዝኾና ፊንላንድ፣ ኣይስላንድ፣ ሽወደንን ኖርወይን እዚ ሕጂ ሕብረት ኤውሮጳ ኣጽዲቕዎ ዘሎ ሕጊ እንድሕር ዘይጸዲቑ ንሕና ናትና ሰብኣዊ መሰላት ዝግህስ እንቐጽዓሉ ሕጊ ክንገብር ኢና ኢለን ወሲነን እየን ጸኒሐን። ሓላፊ ውድብ ሕቡራት ሃገራት ዝኾነ ኣንቶኒዮ ጉቴረሽ ምስ ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ብመንገዲ ቴሌፎን ተራኺቡ ብዛዕባ እቲ ኣብ ክልል ትግራይ ዘሎ ኩነታት ኣመልኪቱ ከም ዝተዛረበ ተገሊጹ። ከም መግለጺ ወሃቢ ቃል ውድብ ሕቡራት ሃገራት ዝኾነ ስቴፋን ዱጃሪክ እንድሕር ኮይኑ፣ ሓላፊ ውድብ ሕቡራት ሃገራት ዝኾነ ኣንቶኒዮ ጉቴረሽ ምስ ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ኣብ ቀጻሊ ዝርርብ ከም ዘሎን ኣብቲ ብመንገዲ ቴሌፎን ዝተረኸበሉ ግዜ ኸኣ ኣብ ክልል ትግራይ ስርዓተ ሕጊ ከምኡ ድማ ክብረት ሰብኣዊ መሰላት ቀልጢፉ ክምለስ ከም ዘለዎ ሓቢሩ፣ ጻዕርታት ዕርቂ ክግበር ከምኡ ኸኣ ብዘይ ዝኾነ ገደብ ሰብኣዊ ሓገዛት ክኣቱ ሓቲቱ ከም ዘሎ እዩ ገሊጹ። ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ብዕለት 28 ናይ ዝሓለፈ ወርሒ መቐለ ኣብ ትሕቲ ቁጽጽር ሰራዊት ፌደራል ምስ ኣተወት፣ እቲ ውግእ ኣብቂዑ ተዓዊትና ኢና ዝብል መግለጺ ኣውጺኡ ዝነበረ ኮይኑ፣ ህወሓት ግና እቲ ውግእ ቀጻሊ እዩ ዘሎ ክብል እዩ ተሰሚዑ። ውድብ ሕቡራት ሃገራት ከኣ ኣብዚ ዝሓለፈ ቀረባ መዓልታት ናብ ክልል ትግራይ ከእትዎ ዝሓሰበ ሰብኣዊ ሓገዛት ብሰንኪ ዘሎ ቀጻሊ ኲናት ኣብ ኩሉ ክባጻሕ ከም ዘይከኣለ፣ ከምኡ ኸኣ ኣብቲ መንግስቲ ፌደራል ተቖጻጺርዎ ዘሎ ከባቢታት ጥራይ ክኣቱ ይፍቀዶ ዘሎ ብምዃኑ ዘይዕጉብነቱ እዩ ገሊጹ ጸኒሑ። ነዚ ዘሎ ኲናት ኣመልኪቱ ኸኣ ወሃቢ ቃል ውድብ ሕቡራት ሃገራት ዝኾነ ስቴፋን ዱጃሪክ፣ እቲ ውድብ ነቲ ብውድብ ሕብረት ኣፍሪቃ ዕርቂ ክግበር ዝተወስደ ተበግሶ ከም ዝድግፍ፣ ንስደተኛታት ሰብኣዊ ሓገዝ ክቕረብ ከኣ ልዑል ጻዕሪ ኣብ ምግባር ከም ዝርከብ እዩ ገሊጹ። እዚ ከምዚ ኢሉ እንከሎ ድማ ሕብረት ኢሮጳ ሕጂ እውን ነዚ ኣብ ክልል ትግራይ ዘሎ ኲናት ብዝምልከት ሓድሽ መግለጺ ኣውጺኡ ዝርከብ። ኣብቲ ሕብረት ኢሮጳ ኣውጺእዎ ዘሎ መግለጺ ኸኣ ኣብ ኢትዮጵያ ዘሎ ጽልኢ ከምኡ ድማ ብሄር ዕላማ ዝገበረ ጎንጺ ክቋረጽ ኣለዎ። ሲቪላውያን ከምኡ ድማ ስደተኛታት ክሕለዉ ኣለዎም። ሰብኣዊ ሓገዛት ክቕረቡ መንገዲ ክረሓወሎም ኣለዎ። ኣብዚ ጉዳይ ከኣ እቲ እንኮ መፍትሒ ሰላማዊ ከምኡ ድማ ቀጻሊ ስምምዕ ምስ ዝግበር ጥራይ እዩ ብምባል እቲ ዘሎ ኲናት ጠጠው ክብል እዩ ጸዊዑ ዝርከብ። ኣብ ኢትዮጵያ ኣብ ክልል ትግራይ ኲናት ካብ ዝጅምር ኣትሒዙ ክሳብ ሕጂ ኣስታት 47,000 ዝበጽሑ ተመዛበልቲ ናብ ጎረቤት ሃገረ ሱዳን ሰጊሮም ዘለዉ ኮይኖም፣ ውድብ ሕቡራት ሃገራት ከኣ እቲ ዓቐን እንዳበዝሐ ይመጽእ ብምህላዉ ክሳብ 147 ሚልዮን ዶላር ሰብኣዊ ሓገዝ እዩ ዘድሊ ክብል እንከሎ፣ ሕጂ ድማ ኣብ ሱዳን ኣብ ዞባ ገዳርፍ ካብ ወነንቲ ትካላት ክሳብ ተራ ነበርቲ ሓደ ነቶም ተመዛቢሎም ዘለዉ ትግራዎት ንምሕጋዝ ዝብል ተበግሶ ብምውሳድ ሽዱሽተ መግብን ካልእ ሰብኣዊ ሓገዛትን ዝጸዓና ዓበይቲ መካይን ቀሪቦም ከም ዘለዉ ተገሊጹ። ከም ዝፍለጥ ኣብ ዝሓለፈ ቀረባ መዓልታት መንግስቲ ኣሜሪካ ይኹን ሕብረት ኢሮጳ ሱዳን ንባዕላ ፖለቲካዊ ኩነታታ ኣብ መሰጋገሪ መንግስቲ እንከሎ፣ ከምኡ ድማ ቆጠብኣ ሕማቕ ኣብ ዘለወሉ ግዜ ስደተኛታት ከተዕቁብን ክትሕግዝን ብምኽኣላ መስጋና ድሕሪ ምቕራብ፣ ነቲ ልዕሊ ዓቕማ እንከሎ የዕቂባቶ ዘላ ስደተኛታት ክትክእል ከኣ ሓገዝ የድልያ ከም ዘሎ እዩ ገሊጹ ጸኒሑ። ነዚ ሕጂ ኣብ ገዳርፍ ብወነንቲ ትካላትን ነበርትን ተገይሩ ዘሎ ሓገዝ ብዝምልከት፣ ሓላፊ ሓንቲ ብሰላም ምንባር እትበሃል ማሕበር ዝኾነ ኣጠይብ ጃዕፈር፣ እዘን ሕጂ መጺአን ዘለዋ ሽዱሽተ ሓገዝ ዝጸዓና ዓበይቲ መካይን መቐጸልታቲ ነበርቲ ናይቲ ከባቢ ዝገብርዎ ዘለዉ ሓገዝ ከም ዝኾነን፣ እዚ መጺኡ ዘሎ ሓገዝ ከኣ ራብዓይ ዙርያ ከም ዝኾነ ብምግላጽ እዩ፣ ብሕጂ እውን ጌና እቲ ሓገዝ ቀጻሊ ከም ዝኾነ ዝሓበረ። ከም ዝፍለጥ ሃገረ ሱዳን ብሓፈሻ ኤርትራውያን፣ ኢትዮጵያውያንን ካልኦት ዜጋታት ጎረባብቲ ሃገራት ዝርከብዎም ኣብ ዓዳ ብማእት ኣሽሓት ዝቑጸሩ ስደተኛታት እያ የዕቂባ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።